እሞ ድንግልናኻ ትበኒ ዲኻ? ኣይህበክን እየ። ከማኻ ሕማቕ ክርስትያን፣ ሕማቕ ሰብ ሪኤ ኣይፈልጥን እየ። ኣቢሉ ዘብል ተኾይኑ ደኣ እሞ ኣነ ሓንቲ ለይቲ ሓድረን። እታ መዓልቲ እቲኣ ምስ ገበረኒ ብድሕሪኡ ይገብረኒ እዩ። ነውራም በዓለገ፣ ኣታ በዓለገ ህዝቢ። ይህን የምትመለከቱት ግለሰብ የ7 ዓመት ልጁን የራሱን ልጅ የደፈረ ግለሰብ ነውና። እዚ ቪድዮ እዚ ከም ትሪእዎ ኣሕዋት ዝወለዳ ጓሉ ጓል 7 ዓመት ደፊሩ። ከምዚ ዲበይ እወ ከም እውይ እስከ ሕጂ ሰዓበኒ። ኦ ማይ ጋድ። ያው ሰላም ሰላም ዩቲዩብ፣ ደሓና ድኹም ጸኒሕኩም? ቅዱስ እየ፣ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ዝመጻኹ ቪድዮ ንዓኹም መስሓቕ መዝናነይና ደስ ዝባሃሎ ቪድዮታት እኒኦ። ብሓደ ኮይና ሪኣክት ክንገብር ኢና። ክሳብ መጨረሻ እዚ ቪድዮ ምሳይ ጽንሑ። ከምኡ እውን ሞኒካ ንኣዲኣ ዝበለቶ ቪድዮ እኒኦ። ኣደይ ከይረኣኽዋ ተሞይታ ኮስተረኩም እየ ምሽ ብለኩም ነይረ። ሕዚ ብጣዕሚ ዘሰቓቕ ቪድዮ እውን እኒኦ ኣብዚ ንጓሉ ደፊርዋ ዝብል። የምትመለከቱት ግለሰብ የ7 ዓመት ልጁን የራሱን ልጅ ሎሚ ከምዚኦም ዝመሳሰሉ ቪድዮታት እኒኦ። ክሳብ መጨረሻ እዚ ቪድዮ ምሳይ ጽኒሕኩም። ሓደሽ ቤተሰብ ታሊኹም ለ ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። ኣረ ሰብስክራይብ ላገበርኩም፣ እዚ ቪድዮ ዝስመችኩም ለ ላይክ ላገበርኩም ጀምርዎ። ንኽድ እስከ ናብ ቪድዮ። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት ኣብ መጀመሪትና ትኾን ኣብዚ ዘላ ቪድዮ እስኪ ንረኣያ። ኣብዚ ናይ ሓፍትና 2025 እዩ፣ ምስ ስድራኹም ትራኸብሉ ዓመት ይግበረልኩም። ኣሜን በሉ ትለና ኣላ። እስኪ ኣሜን ኣሜን እስኪ ላልኩም ኣብ ኮሜንት እስኪ ኣሜን ኣሜን በሉ። ተስፋ ኮይኑና ሓላለይ ዝበልኪ ጽባሕ ኣሚና ናፍቆት ሰላም ኢደዮ ጻዕዳ ደቡር ገዛን በቲ ሰማያዊ ሰማይ በቲ ደመና በቲ ደመና። እወይ ጅምር ከየበልኩሲ ጌታየ መዓረይ ካብ ክፉእ ሰብን ካብ ዓደስን ሰውረኒ። ዓደስ ባዕለይ ተዘይስርሐ ቅርብ እንደ ዘይብላ መጀመርያ ነገር ባዕለይ ካብ 17 ግዜ ሓፂበ ማለት እዩ። ግን ናምበር 9 ኣብ ጌጥ ኣብ ፀገም ግዜ ሽሪ። ኣረ ኣይግበር እዩ ኣይግበር እዩ። ይረ ማይ ላቭ። ሽሮ ሽሮ ቀዳማይ ሰሪዕኺ። ማይ ላቭ ማይ ላቭ ሓምሊ ስኩክ። ኣረ ረ ረ ክንደይ ዓይነት ሰብ እኒኦ። ሸኽላ ስል ታሕቲ ገይራቶ ቁፅሪ 7 ገይራቶ። ስሉጥ እወይ ስጉግ ብሂወቱ ስጉገይ ኣይ ላቭ ዩ። እዚ ስጋ ብሓቂ ብጣዕሚ እየ ዝፈትዎ። ኣረ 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 ማለት ሰብ ይፈላለዩ ማለት እኮ እዩ ብጣዕሚ። እወይ ሕልበት በሊዕኻ ግን ኣብ ጾም ሰታሪ ጥሕሉሽ ጥሕሉሽ ዶሮሽ ካመን ሰሪሐኪ ገዓተይ ገዓተይ ሞርኒንግ ፉድ ገዓት ግን ሲ እውን ይሰርሓ እዩ በቃ ንዝሰርሓ ኣልምልም ኣቢሉ ንእሽተይ ዕቅን ኣቢሎም ዕቅና ወዲ ከምተ ጥዑም ጠስሚ ገይሩ ገለ። ማለት ንስኹም ተትኾኑስ እንታይ ቀዳማይ እንታይ ምሰራሕኩም ነይሩ? ኣነ በርግጥ ቀዳማይ ቁርጥ፣ ካልኣይ ሸኽላ፣ ሳልሳይ እስኪ ሳልሳይ ደርሆ ምናምን እምበይ እንታይ እዩ ሽሮ ኣትክልቲ ምናምን። እስኪ ሓሳብኩም ኣብ ኮሜንት ላገለፅኩም። እስኪ እዚ ኒያ ቪድዮ ንሪኣ። ኤርትራዊ እንዲኻ? ካበይ ዓዲ መጺኻ? ኣነ ካብ ሰንዓፈ። እዚ ከመይ ኢኻ ተዋርዶ ኣለኻ? ሰንዓፈ ጸሮና ዓዱ ካልእ። ዋ፣ ተረዋ። እስኺ ሰንዓፈ እንዲኺ? ዋ፣ ተረዋ፣ ተረዋ እብለካ ኣነ ወዲ ብጥብጥ ተረዋ። ኣነ ሰንዓፈ፣ ንዓይ ሰንዓፈ ክትገብረኒ። ኣነ ዓዲ ይኽእል እዩ፣ ይኽእል እዩ። ማለት ለሳኻን ምኽንያት እዚ ኣክት ማለት እዩ። ቀዳማይ ከፍ ኣቢልዋ፣ ከፍ ኣቢልዋ። ወይ ፍሎሪዳ፣ እሺ። እሞ ድንግልናኻ ትበኒ ዲኻ? ኣይህበክን እየ። ብሽም የሱስ። ቸት! እሂ፣ ናኦደይ፣ ምሳይ ንመዋእል ምንባር የጠራጥረካ ድዩ? ኖ፣ ምሳኺ ንመዋእል ንኸይነብር ወላ ሓንቲ ዘጠራጥር ምኽንያት የብለይን። እሞ እንታይ ደኣ ኾንካ? ውዒልካ ሓዲርካ ድንግልናኻ ትበኒ እንተ ደኣ ኾንካስ፣ ንምንታይ ካብ ሕጂ ሓጎስና ዘይነስተማቕሮ? ሳምረይ፣ ኣነ ንስኽን ካብ ንፋቐር ድሮ 10 ዓመት ኮይኑ ኣሎ። 10 ዓመት ገይሩ ካብ ኣብ ፍቕሪ? ካብኡ ድንግልናኡ ኣይወሰደተኝ እዩ ምስ በዓሉ። ዘመን ተገላቢጡ ኣሕዋት። ስለዚ ከምቲ ኩሉ ግዜ ዝብለኪ ድንግልና መዓልቲ መርዓና ጥራይ ክበኪ ዝደሊ። ዋየይ ዋየይ ይለብር እዚ። ከማኻ ሕማቕ ክርስትያን ሕማቕ ሰብ የለይ። ኣይፈልጥን እያ። የለይ። ሕማቕ ሰነፍ። ሸቃጢ ፍቕሪ ወዲ ፍቕሪ እንዳበልካ ጨካን ኩን ብለካ። ኧረ ሕደጉ፣ ሕደጉ። ክሳብ እንድስማ፣ ክሳብ እንድዚ ኣይንበላሸ። ዋ፣ ሓቂ ገይርዋ በሉ። ኣወደዮ። ተኾንካ ተቋርፀና ኣለኻ፣ ተኾንካ። ንዓኻ ተኾንካ፣ ተኾንካ። ወዲና ኣለና እብለካ ኣለኹ። ኣይወዳእናን ከኣ እብለካ ኣለኹ፣ ኣነ ኣይወዳእናን። ኣንታ ሓወይ ወዲና ኢና። ኣንታ ኣይወዳእናን እብለካ ኣለኹ። ስክሪፕት ካ ትፈልጦ ዲኻ? ምሽተት ካራክተር ምስል ኢልካኒ። ንዓይ ብዛዕባ ድርሰተይ ክትነግረኒ? ወዲና ኢና እብለካ ኣለኹ። ዘይወዳእና ከመይ ኢልና ንውድእ? ስራሕና እስከ ስራሕና ክንውድኦ ኢና። እንታይ ክትውድእ? እንታይ ኢልካ ዲኻ ጽሒፍካዮ ዘለኻ? ርክብ ይገብሩ ኢልካ ዶ ጽሒፍካዮ ኣለኻ? እሞ ተጻሓፍኩ። እሞ እንተኾይኑ ኢልካ ዳ ተቋርጸና ኣለኻ? ጥዑይ ዲኻ? ኣወደዮ። እንታይ ክትገብረለይ ኢኻ? ኣንታ ዳይሬክተር ሓወይ፣ ኣነ ዝብለካ ከማይ እያ ሒዝያ። ከማይ እያ ሒዝያ። ካብ መጀመርያ ከማይ እያ ሒዝያ። ክብልዐለይ፣ ርክብ ክገብር። ከመይ ከማይ ሒዝካ? ከምታ ተጻሒፋ ዘላ። ብሕጽር ዝበለሲ እንታይ ኢኻ ትብል ዘለኻ እስካ ሕጂ ንገረኒ። ኣንታ ኣይትሰምዕን ዲኻ? እታ ተጻሒፋ ዘላስ ኣይወዳእናያን ክንውድኣ እብለካ ኣለኹ። ንዓ እስከ በጃኻ ኢለካ ውረድ ውረድ ከይትሕመኒ ስቕ ኢልካ። ምሽ ነቲ ካራክተር ምስል ኢልካኒ። እቲ ካራክተር እኮ ርክብ እዩ ዝገብር። ረሲዕካያ ዲኻ ዳይሬክተር ሓወይ? ብማርያም ብኽብረትካ ውረደለይ ካብቲ ዓራት ንዓ። በል ሎሚ ይወርድ ጽባሕ ይወርድ። ስራሕ ተኾይኑ ከኣ ስራሕ ክመስል ኣለዎ። ኩላ እታ ስክሪፕት ዘላ ክትግበር ኣለዋ። ትግበር ኣለዋ። ዋ፣ እታ ጥዕና ኣለካ ድዩ? ስራሕ እምበር ካልእ ኣይምጻእን። ሓራይ ኣበይ ደሎ እዩ? ተኾንክና። ባዕልኻ ትፈልጥ ጥዕና ኣለዎ ድዩ እዚ? ኣታ ዳይሬክተር፣ ዋ፣ ኣንታ ስርሑና እባ፣ ኣንታ ስራሕ ተኾይኑ እኮ ስራሕ ክመስል ኣለዎ። ምሽ ነቲ ካራክተር ክብልዐለይ፣ ሰብኣይ ካብ ገዛኡ ላለ መፂኡ። ኣብዚ ማይ የብፅሐና ማለት እዩ። ብፊልም ምናምን ትበልዕ። እሺ፣ ኣብዚ ለለ ኣሰይ ፍቕርኽን ደስ ክብል ሚልካ ሽኮር ሓማትካ ክትፈትወካ ጸጋ እዩ። ወው፣ ናይጀርያ እና ኤርትራዊት ማለት እዩ። ነገርካ ፍቕሪ ህያብ ዓለም ፈጣሪ ክቡር ህያበይ ኢኻ። ባይዘ ኣብ ምንም ነገር ፍቕሪ ተሃልዩ በቃ ዘ ቤስት እዩ። በቃ ምንም ድሕሪኡ ምንም ብዙሕ እንትን የድልየካ። ምብላየ የምትኻ ተስፋ ዘላለመይ። ደስ ኢልዎ በቃ፣ ደስ ኢልዎ በቃ። ትርሓቅ ካብዛ ጎነይ። እስኪ ሓሪፍ እዩ፣ ሓሪፍ እዩ ብቻ። ስተይ ኢልካ እዩ በቃ ብጣዕሚ ተመችዎ ፈረንጂ፣ ሃ? ፐው፣ ፐው፣ በቃ ባህሊ ሒዝዋ እዩ፣ ሒዝዋ እዩ። እዛ ባህሊ ከመይ ጌርካ ከም ትኽደን ረእይዋ እሞ፣ ካብ ላዕሊ ክሳብ ታሕቲ ሒዝዋ እዩ፣ በቃ ብደንቢ ገይሩ። ዝለለ ዝጸንሑ ቪዲዮታት እኒኦ፣ እስኪ ንረኣዮ። ሕጂ እንታይ መሲልክ፣ ኣነ ይርዳእኒ፣ ኣነ ግሂደ ክነግር። በቃ ኩሉ ቶግ ኣቢልካ ምድቃስ ጥራይ። ደስ ደስ ብለን ዘሎ። ኣነ ብፍቕርኻ ካብ ሳቐ ነዊሕ ገረ። ክሊንጋ ቁርሎ ድዩ? ፍቕርኺ ገብገብ የብለን ነምበር ቁሪ ዳ የለን ማሙቕ እዩ ዘሎ። ዋላ ክሳብ ከሎ እኮ እዩ፣ ዋላ ቁሪ፣ ዋላ ሃሩር ከሎ እኮ ቁሪ ዘብለኒ። ስለምንታይ? ያለ ፍቕርኺ። ምንታይ ደኣ? ኦኬ። ማለት ኣበይ ርኢኻኒ? ሳክት ኣብ ላይፍ ገለ ማለት ድዩ ወላስ ከመይ? ንመረዳእታ ማለት እዩ። ኣይኮነን፣ ኣነ ኣበይ ርእየኪ ከም ዘፍቀርኩኺ ወላ ሓንቲ ልበይ ኣይትፈልጥን እያ፣ ስኢላ ርኢ ምስ ኣበልኩኺ ጥራይ እያ ከለኹ ኣነ። ትላግጽ ኣለኻ፣ ሲሪየስ እስከ። ኣነ ሲሪየስ የላገጽ ኣለኹ፣ ናይ ሓቂ። ናይ ሓቂ፣ ዝገበርኪ ግበርኒ፣ ወላ ብሎክ በልኒ፣ ወላ ደገ ናይ ገዛኹም ኣጽድፍኒ። ኣነ ፍቕሪ ርጉም እያ፣ ፍቕሪ ክሳብ እንዲ ይበጽሕ። ኦኬ። ጸገም የብሉን። ተፍቅር መሰልካ እዩ። ያ። ካን ይብለካን እዩ። ያ። ማሚ፣ ግልብጥሹ ኸዓ እኮ ፍቕሪ እዩ። እንታይ ድዩ መሲልኪ ሕጂ፣ እቲ ቀንዲ ጸገም ዘሎ እኮ እቲ ምፍቃር ኣይኮነን። እንታይ ደኣ? ነይ፣ ባእታ እቲ ዘረባ፣ ብሰንኪ ፍቕርኺ እኮ እቲ ዘረባ ሲሉ ግልብጥብጥ ዘብለን ዘሎ። ሕጂ ኣነ ንዓኺ ምፍቃረይ በቃ ብጣዕሚ ካብ ስርሐይ ጠፊኤ፣ በቃ ካብ፣ ረይ፣ ሕጂ፣ ዘተኾ ገንዘብ ክቆጽር ከለኹ ማለት እዩ። ወይ፣ ኣታ ራደግ ሕሉፍ ዝበለ እኮ እዩ፣ ጋይስ። ኣታ ኡይ ባበለይ። እንታይ ገብር? 200 በጺሐ ከለኹ 800 ይብል። ንሱ እኮ እዩ ጸገም። ሲሪየስ ናይ ብሓቂ ኢኻ ትጻወት ዘለኻ እዚ ማለት እዩ። ነይ፣ ነይ፣ ኣነ ይጻወት የለኹን ከለኹን። ያ፣ የርዳ ዓይኒ ኣነ ይጻወት የለኹን። ስምዕንዶ ሕጂ እሞ ኣነ ፍቕሪ ሕማቕ እዩ ኣሕዋት፣ ብጣዕሚ ፍቕሪ ከቢድ እዩ። ዋ፣ ክሳብ ንዚ ዘብፅሕ ተኾይኑ፣ ከቢድ እዩ። ከምዚ ኢልካ ዴቨይ። ከምዚ ከምዚ ዴቨይ። እወ፣ እፎይ፣ እስኪ ሕጂ ስዓመኒ። ስዓመኒ። ኣታ ስዓመኒ። እምቢ፣ ብሓይሊ። ኣይስዕመኒ ኢኻ? ናይ። ናይ። እስከ ሓሙሽተ። ኣይስዕመኒ ኢኻ? ሓደ። ኣይስዕመኒ ኢኻ? ክልተ። ተለይ በልኩ ኸዳለ። ናይ ደቂ ሰብ ሓሙሽተ እያ፣ ቀጥሊ ጥራይ። ኣይትስዕመንን ዲኻ? ሰለስተ። ኣርባዕተ። ኣይትስዕመንን ዲኻ? እዋ። ፍቕሪ ለይገብሮ ነገር የብሉ ኣሕዋት፣ ባይዘወይ ብጣዕሚ ልሕዝን ማርያም ካብዚ ዝነበርዎ ፍቕርስ ኣብዚ ሕዚ ዘለዉ ሞመንት ከዓ ይተሉ ብጣዕሚ ብጣዕሚ ደባሪ። እስኪ ብቻ ፈጣሪ ይምለሶም፣ ላ ፍቕሮም ይምለሶም። ዓለም ቡሻዕ። ግን ኣደ መዓረይ ቅርጽኺ ገለ ማለት እዩ። ከም ትንክፍ ኣብሎስ ይመጸኒ ቆቆሩ ምሽ ኣሎ። ጥራይ ትንክፍ፣ በቃ ዋላ ሓንቲ ነገር ትንክፍ ሰላም በላ ንቦሻዕ ገለ፣ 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 ቆቁሩብ ገለ ከምኡ ቁሩብ። እንታይ ወሲድዋ እታ እዛ ቦሻዕ እታ ኮይና ዘይተወድኣና እታ። ፈራስ፣ ንዒ እስከ። ንዒ። ዋ። ረኺበ ፍቱሓት መእከቢ ይዲኣለ። እንታይ ወሲድክ እዛ? ቴክኒክ ጉዳይ ኣጋጢማ ጸኒሓ፣ ናይ ቴክኒክ ጉዳይ ኣዲስ ኣበባ ኢና ኸኣ ንነብር። ኦኬ፣ ናይ ቴክኒክ ጉዳይ፣ ማሸ፣ ማሸ። ኣልሞሽ ኣርጉምቲ እያ ማርያም፣ ፍቱሓት መእከቢ ድያ? ኣይበሃል እዩ፣ ዋ። ሓንቲ እታ ተመን እዮም ዝብልዋ ነይሩ። ደሓን፣ ደሓን ግደፍያ፣ ሰማይ ትጸውዕ እያ፣ ጸገም የብሉን። እታ ሓንቲ እወ፣ እታ ናይ መጀመርታ ኣሚነይ። ከላ ንዓ ኣይበልኩኻን። ወዲ ሃይለ፣ እዚ። ንዓ ኢሉካ። ኣይትቃደዋ እንዲኻ። ኣይኮነ እንተ ሓንቲ። ዋ፣ ኣቲ ዮርዳ ግደፍ፣ ሓንቲ መዓልቲ ሰንዓፋ ካብ ኤርትራ ድዩ ኢላ ኢልኪ ተቐይምክላ ኣይትኾን። ናይ ብሓቂ ዲኻ? ኖ፣ ኖ። ንሳስ ወላ ብዒትካያ፣ ፊል፣ ፊል ትብል፣ ዮርዳ። ዋይ፣ ዶንገቲ፣ ዮርዳ ደኣ እሞ ንእሽተይ ሓፍተይ እንድያ። ኣስእልካ ስማዕ ኣቢላ። ዘኽብረካን ዘይኽብረካን ባዕለይ ክነግረካ ከም ዓባይ ሓፍትኻ። ያ ዕምበባ በጃኹም ሙደይ፣ ኣነ ጽቡቕ ሙደይ ጸኒሐ፣ እባ ሙደይ ኣይትዝረግለይ። ኣንታ ዲብ ሓዊስ ኢልካ ስማዕ፣ እንተ ዝያዳይ ንየርዳ ብውሽጢ ግበሮ። ምስ የርዳ ብውሽጢ፣ ሰው ከይረኣየ። ትመክርና እኮ እያ። እሞ ክከታተሉኒ እንዲ ክትነግርዮም ዘለኹ፣ ክርእዩኒ እኮ እየ ክትነግርዮም ዘለኹ። ሰርች ክብሉኒ እንዲዮም ሕጂ ደኣ። ብውሽጢ ምስ የርዳ፣ ብውሽጢ። ኣነ መሪፀልካ ኣለኹ። እመን እንብለካ ኣለኹ። ሰጥ ኢላ ሓዳር ትገብረልካ ጥዒቲ እያ ትመስል ብውሽጣ እምበር። ናይ ሓዳር ሽግር ዘይብለይ ኣነ። ባዕልኹም ከ ኢኹም ሽግር ተምፅለይ ዘለኹም። ኣነ ሽግር ኣለኒ። ናበይ ተሃዊኸ ህፃን ቆልዓ እንዲ ኣነ። ቀስ ኢለ እባ ሓደ ሓደ ኣወዳትስ የቕርሺ ሃሊኩም፣ የስራሕ ሃሊኩም፣ ጓል ኣንስተይቲ ትውነዩስ ካርድ ለይመላእኻ ዳርጋ ስልኪ ምድዋል ማለት እኮ እዩ። ቅርሺ ለይሓዝካ ጓል ኣንስተይቲ ምምናይ ማለት ካርድ ለይመላእኻ ስልኪ ምድዋል ማለት እዩ። ተኣምር እኮ እዩ። እቶም ሰባት ማለት እዘን ሓደ ሓደ ዘላ ኣዋልድ ደለ በቃ ይገርመኒ። እዘን ህምዚያ ዓይነት ማለት እዩ። ማለት እስኺ ደኣ እንታይ ትጽበይ ኣለኺ? ቅርሺ ሓዝኺ፣ መልክዕ የብልኺ፣ እንታይ ትጽበይ ኣለኺ እስኻ? ዋ፣ ኧረ ሓደጋ፣ ሓደጋ፣ ክሳብ እንዚ ዘይትብጽሓ። ማለት ክሳብ እንዚ ሓደጋ። ኣቱም ማለት እዩ። ሎማዓንቲ ምስ ሓንቲ ጓል ተፋሊጥኩም ንጽባሒት እናደወልኩም ንራኸብ እንዶ ተችግርና እዮ ወዚ ንራኸብ እንዶ ኣልኩም ትለፋደዱ ሰባት ማለት እዩ። ቀዳማይ ነገር ድሙ ጥራሕ ኣንጨሎ ትርከቦ ቦታ እናነጠረት ትኸይድ። ከመይ ኣችላ? ኧረ ቅሰይ፣ ዋ። ካልኣይ ነገር ከኣ ኣይትተሃወኹ። ናይ ነቒልኩም እዩ፣ ኣይትቸኩሉ እንዶ። ወይኔኹም ኣናጹ፣ ኣናጹኹም እሺ። እዚኣ ፍትሕቲ ከልቢ እያ፣ በቃ ማርያም፣ በቃ። ሓደጋ፣ ሓደጋ፣ ሓደጋ። ኣብዚ ኣይትተሃወኻ፣ እስኻ ክትህወኽ ኣለኻ፣ ማለት፣ እስኻ ዝኣክት፣ ማለት፣ በጺሕዋ ክኾን እዩ፣ በርግጥ፣ ኣብኣ በጺሕዋ ክኾን እዩ እዚ ነገር። ናይ ተሃወኻ፣ ክሳብ እንዚ ዘይትብጽሓ፣ ዋ። ሓበሻ ሰብ ከመይ ኣለኹም? Thank you ንትኦም ክትረኽብዮ ከይትሰኣይ ዝለኣኸኪ፣ እሺ ድብል፣ ወርቂ ድገዝኣልኪ፣ መግቢ ድገዝኣልኪ፣ ኩሉ ድገብረልኪ ትረኽቢ ትብሉኒ። Thank you። እወ ሓቅኹም። ተስፋ ብቻ እንዲሞ ኮይኑ። ክረኽቦ እየ፣ you know፣ ግን ሰዓት ክወስድ እዩ። I don't know። ኢለኩም ዶ ተስፋ ብቻ እዩ። ኣይትረኹ እዩ። ዋ። ክንደይ ሰዓት፣ ግን ሰዓት ያለኒ፣ ኦኬ? እቲኦም ዶ ትረኽቢ ትብሉ፣ ሱቕ በሉ። ኣይትረኺ፣ ኣይትረኺ ሕዚ፣ ዋ። ረንዶ፣ ወርቂ ዝገዘላ ብዕራይ ድሓርደለይ ምናምን ኢላ እያ። ካብኡ ምግቢ ምናምን ምሰርሐላ። ካብኡ እንታይ ኢለለት? ብቻ ብዙሕ እዩ እኒኦ፣ እዚ ሊስትስ ብዙሕ ኣውፂኣቶ ነይራ። እና ከምዚ ዓይነት ወዲ ኣበይ ትረክብ ሕዚ? ብዚ ሕዚ ግዜ ኣበይ ትረክብ? ለለ ሃፍታም ወዲ እያ ለለ። እዋ። ሰዓት ሃቡኒ፣ ክረክብ እየ። ካልእ ኣንስትታት ከም ሰብኣያ ናይ ደዳልኹ፣ ድሑ ዳልኹም ትኽእሉ ትረኽብዎ። ድሑ ዳልኹም ምሳይ ንዳሊ፣ ከና ንዳሊ ሰብኡት ከምኡ እሺ ድብሉና፣ ወርቂ ድህቡና፣ ገንዘብ ድህቡና፣ ናትና ሕማም ድወስዱ፣ ማይ ድሕር ወቂዑ፣ ማይ ጨጉርኺ ሬን ከይገብር ክሽፍኖ ድብል፣ ኩሉ ድገብረና ንረክብና። ምሳይ ድሕር ክዳልያ ዳልኩም ንገሩኒ፣ ኦኬ? ነቲኦም ክትረኽቢ ድበልኩምኒ፣ thank you. Thank you. ይቐነየለይ። ጭራሽ ሰላም በል ኣይትረኽቢ ማለት ብዝካየዳ እዚ ብስሩ ብስሩ ኣይትረኽቢ። ዋ፣ ከመይ ገይርካ ክትረኽቢ ብዝካየዳ እዚ? ዋ፣ ሓደጋ ብሓደጋ፣ ሓደጋ እዩ እዛ። 100,000 የግነ ኮይዱ እያ። እሺ። በስመ ኣብ በል ዘውዲ። እዛ ብሕልሚ እዚኣ፣ በቃ እዛ ብሕልሚ እዚኣ ቀፋፊት እያ። ናብ መጨረሻ፣ ናብ መጨረሻ። ብሕልሚ ክኾን የብሉ እዩ እዚ ከምዚ ነገር እዚ። ኣይንሕለሞ እዚ። ኣብዚ ለለ ኣሕዋት ብጣዕሚ ለሕዝን፣ ብጣዕሚ ማለት፣ በቃ የራሱ የ7 ዓመት ሴት ልጅ ደፍረዋል ኢሉ ኣሎ። ጓሉ፣ ጓል 7 ዓመት ጓሉስ ደፊርዋ ኢሉ ኣሎ። ንበቃ ንምእማን ንኸብድ ብጣዕሚ ለሕዝን እንትን እዩ። እስኪ ኣብዚ እኒኦ ዜና ርኢና ንመለስ። ይህን የምትመለከቱት ግለሰብ የ7 ዓመት ልጁን የራሱን ልጅ የደፈረ ግለሰብ ነው እና በዚህ ገና ዝም ከተባለ ብዙ የሚደፈሩ ሴቶች፣ ህፃናቶች ስለሚኖሩ እባካችሁ ፍትህ፣ ፍትህ፣ ፍትህ። ማርያም ንሕሰቦ እሞ እዚ ነገር እዚ ማለት ጓሉ ማለት እሺ ጓል ካሊእ ሰብ እንተትኾን እኳ እሺ በቃ እዚ ነገር እዚ ብጣዕሚ እሱ ብጣዕሚ እንዲ ከቢድ ግን በቃ እሺ ምናምን ኢኻ እሺ ትሓድጎ። እዚ ለለ ጓሉ እዩ፣ ጓል 7 ዓመትስ ኧረ፣ ኧረ ብጣዕሚ፣ ብጣዕሚ እዩ ደባሪ። ማርያም በቃ ለኻሊና ንኸልል ኣለና። ማርያም በቃ ሕሰቦ እሞ ጓልኻ። በስመ ኣብ። ብጣዕሚ፣ ብጣዕሚ ከቢድ እስኪ ብቻ። ስድራኹም ክትርኢ ኣለኩም። ስድራኹም ከይሞቱ ከለዉ ወላዲ፣ ፍቕሪ ወላዲ ሕሱም እዩ ደቂ ኤረይ። ብፍላይ ኣብ ስደት ኮይንካ ናይ ስድራና መቐረት ከመይ ምዃኑ ትፈልጥዎ ኢኹም። ምስኡ ስትረስ ናይቲ ዓዲ ኣሎ። ሶ ኣነ ከሕልፋ ዝደሊ፣ ኣነ ዕድለኛ እየ። ኣደይ ሪኤ፣ ኣደይ ቀቢረ። ሕጂ ከዓኒ ኩሉ ነገር ገይረ ማለት እዩ። ዕድለኛ እየ። ስለዚ ደቂ ኤረይ ዓድኹም እተው፣ በቃ ስድራኹም ረኣይ። ብህይወት ከለዉ ስድራኻ ምርኣይ ዝመስልዎ የለን። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትርስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።